ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ከኣ ንምነየልኩም። ምስ ወዲ ጀበሊ መበል 11 ክፋል ዕላል ሒዝና ቀሪብና ኣሎና። ወዲ ጀበሊ፣ ሎሚ እውን እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ከምቲ ልሙድ ንገብሮ፣ እስኪ ኣብዚ ቅንያት እዚ እንታይ ዝበሉኻ ኣለዉ፣ ወይ ርእይቶ ድዮም፣ ወይ እንታይ ሓሳብ ኣካፊሎምኻ? ኣመስጊኖምና፣ መቸም ብጣዕሚ ተሓጒስና፣ እዚ ኩሉ ዘይጸዓርናሉ ኢኖም ክብሉኻ ከለዉስ፣ ዋላ ከማን ንዓና ቁሩብ ክብድ ኢሉና ማለተይሲ፣ ንሕና ተዋዘይቲ ኢና እምበር፣ ክሳዕ ክንድቲ ናብ ሓደ ኣርእስቲ ሒዝናስ፣ ካብ መሰረቱ ጀሚርና ክሳዕ መጨረስቶ ክነብጽሖ ኣይንኽእልን። ኣነ ከምኡ ኢለ እየ ዝኣምን ነብሰይ። ግን ኣብ መንጎ ዋዛ ኣቲኻስ ነቲ ውሑድ ፍልጠት፣ ዋዛን ጣቋን እምበር፣ ቁም ነገር እኳ ኣይዛረብን እየ። ቁም ጥራይ እዛረብ እምበር ነገር ገዲፈ እንደ ከምዚ እወ ማለተይሲ። ሕጅስ ሰብሲ ክሕጎስ ኣለዎ። በተን ቁሩብ ንፈልጠን ንሕናስ ካብ ዓቕሉ ኣጽቢብካ ትነግሮ፣ ከምዚ ኣጥቢቕካ ከምዚ ሲሪየስ ዝበሃል ምሽ ኣሎ ብእንግሊዝኛ። ዕቱብ። እወ፣ ዕቱብ ከምዚ ሲሪየስ እንድሕር ኮይንካስ ከምዚ ኣሲድ ይጥዕሞ። ግን እናሰሓቕካ እናተዋዘኻ ነቲ ፍልጠት ክትቦ ከለኻስ ይፈኽሶ ይፈልጥ ከኣ ኣብ መንጎ። እወ ማለት እየ። ካብ ኣጨኒቕካ ኖ ኣይኮነን ከምዚ እዩ፣ ዓለም ከምዚ ክትከውን ኣለዋ፣ ገለ መለ ከም ናይ ኩሉ ነገር ትጭርስ መስ ኢልካ፣ ንፍልጠት ከም ኩሉ ዝዓብለልካዮ ጌርካ ምዝራብ ንዓይ እውን ኣየጥዕመለይን እዩ። ብኸምኡ እየ መሪፀዮ። ትዋዘ ከምዚ ከዓ ፈልጥ እየ እሞ እዚኣ ከ ትቕበልዋ ዲኹም ኣይትቕበሉ። ዳሕራይ ንሶም ከዓ ናቶም ህቡኻ እዚኣስ ከም ኣይኮነትን ኣይፈለጥካዮን ክብሉኻ እውን መሰሎም እዩ። ከምዚ ንስኻ ክትዛረብ መሰልካ ዝኾነ ከምኡ ማለት እዩ። እዚ ዘረባ እዚ ብኸምኡ ኢና ሒዝናዮ ዘለና ማለት እዩ። እንታይ ኢሎምኒ ዝበልካ ካልኦት? ካልኣት ድማ እንታይ ኢሎምኒ፣ ንፉዕ ኢኻ፣ ግን ሓደ ዓርከይ እንታይ ብለኒ፣ ኩሎም ኣዕሩኽተይ እንደ ገይረዮም ከይረኣኹ ከለኹ፣ እንድሕር ማዕሮ ቴሌፎን ገይሩ ዝገስ ዓርክኻ ማለት እዩ። እኒ እዛ ሱፐር ፉድ፣ ጃንኪ ፉድ። ሱፐር ፉድ? እወ፣ ሱፐር ፉድ ማለት ሲ ብተፈጥሮ፣ ብኣድማሳዊ ፍጥረት፣ በቲ መጀመርያ ግዜ ካልኩሌት ገይሩ ዝፈጠሮ ሓይሊ ናይ ኣድማስ። ንሱ እንታይ ኢሉካ? ብዛዕባ ሱፐር ፉድን ኦኬ፣ ሓደ ደው ኢሉ እዝን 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 ኢሉ ንድሓር ስኻ ተንትኖ። እወ እሞ እኮ ዝበለኒ እኮ እዩ። ብዛዕባ ሓደ ሲ ብዛዕባ ሱፐር ፉድ፣ ጃንኪ ፉድ ዝያዳ ተንትነለይ ኢሉኒ። ኣነ ሕጂ ብዛዕባ ሱፐር ፉድ፣ ጃንኪ ፉድ ውሽጢ ኣትየ ዝፈልጦ ነገር የብለይን። ግን ብዝፈልጦ ገይረ ኣነ ትንትኖ። ንምሳሌ ሱፐር ፉድ ማለት እንታይ ማለት እዩ? ዓለም ክትፍጠር ኮላ መጀመርያ ግዜ ብናተይ ርድኢት ብዝበለጸ፣ እቲ ዝበለጸ ሓይሊ ስለ ዝፈጠራ ብናይ ተፈጥሮ ምምዝዛን ዝበቆለ ነገር እዚ እንታይ ትብሎ? ሱፐር ፉድ ትብሎ። ጃንኪ ፉድ ዝበሃል ከዓ ወዲ ሰብ በቲ ዘለዎ ንእሽተይ ፍልጠት ክንዲ ኣድማሳዊ ፍጥረት ብምሉእ ዝፈጥር ሓይሊ ስለ ዘይብሉ ብዓቕሙ ንኽኸስብ ኢሉ ዝገበሮ ኬሚካላት ነቲ ናይ ተፈጥሮ ብሕጊ ዝበቁል ብዘይ ሕጊ በቂሉ ብዘይ ሕጊ ነብሲ ይፈጥረልካ ማለት እዩ። ምሳሌ እዚ ጃንኪ ፉድ እንድሕር ትበልዕ ኮይንካስ ወላ ቅርጽኻ ከማን ጅንጅቢል ክመስል ይኽእል እዩ። እወ ማለት እዚ እወ ማለት ባህርያዊ ስለ ዘይኮነ ባህርያዊ ሓደ ሓያል ምሳሌ እዚ ኣብ ቅድሚ እዚ ሕጂ በጺሕዎ ዘሎ ቴክኖሎጂስ ኣብ ቅድሚ እቲ ንኣምነሉ ንሕና በብእምነትና ዋላ ሓደ ዝደቐቐ ነገር እዩ ማለት እዩ። ምኽንያቱ ኩሉ ነገር ዋላ ሕጂ ኣብ ስነ ፍልጠት ገለመለ ዝመሃሩ ሰባት እንታይ ይብሉኻ? ነገራት እናደቐቐ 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 ሓደ ነገር ክነግሩኻ ከለዉ ኣተም እዩ ዝኸውን። ኣብ ኣተም ምስ በጻሕካ ካብኣ ኣይትፈልጣን ኢኻ። ከምዛ ትንፋስካ ክትወጽእ ከላ በየን ከም ትወጽእ ዘይትፈልጣ፣ ኣብኣ ተን ትበጽሕ። ሕጂ ንሕና ሊቃውንቲ ክነቃልል ዘይኮነሲ፣ ንዝፍልጠሲ ዓበይቲ ክኢላታት ሰብ ምህዞ እንድዮም ፈጢሮሞ። እዚ ኣብ ፍጥረት ዘሎ ምዕባለስ ኣይኮነን ኢልካ ክትኣምን ቅቡል ኣይኮነን። ቢኮስ ምህዞ ስለ ዘሎ እዩ ኤሌክትሪክ ተፈጢሩ፣ መካይን ተፈጢረን፣ መካይን ናተን ኣካይዳ ኣለወን። ሕጂ ኩሉ ሻዕ ኣብ ተፈጥሮ ክትኣቱ ከለኻ እናድነቕካ ኢኻ ትኸይድ። ንምሳሌ ማኪና ዝመሃዛ ተድንቖ። ድሕሪ ዝመሃዛ መን ተድንቕ? ትሕቲኡ ዝጸረበ ነቲ ኢንገራናጆ፣ ንምሳሌ ነቲ ፒስቶነ፣ ነቲ ክራንክሺፍት፣ ነቲ ካምሺፍት፣ ንምሳሌ ነቲ ዓቢ ሓጺን እሎ ዝሽፍና፣ ንምሳሌ እታ ማኪና ናታ ካሮሶርያ ዝስከሞ ወይ ገለ። እዚ ሕጂ ዓበይቲ ሊቃውንቲ ስቕ ኢሉ ዝመጸ ካብ ሰማይ ዝወረደ ኣይኮነ። ወዲ ሰብ ስለ ዝሓሰበ፣ ስለ ዝሰርሐ፣ ክምዕብል ስለ ዝደለየ። ግን ንሕና ሕጂ ንብል ዘለና እቲ ምዕባለ፣ እቲ ቀዳማይ መድረኹ መፍትሒ ፈጢሩሉ እዩ ንሰብ። ንምሳሌ ከም በዓል ኣውቶቡስ ካብ ቦታ ናብ ቦታ ቀልጢፋ ተብጽሕ። ሓደ ኣድግሲ ንምሳሌስ ካብ ከባቢ ሰገነይቲ ንደቀምሓረ ክኣቱስ 4 ሰዓት እዩ ዝወስደሉ። ግን ማኪና ምስ ተፈጥረት ብፍርቂ ሰዓት ትኣቱ። ሕጂ ንኣድጊ ብክንደይ ቀዲምዎ ኣሎ እቲ ቴክኖሎጂ? ብ3 ሰዓትን ፈረቓን ስለ ዝቐደሞ፣ ሕጂ ንኣድጊ ትርስዖ ኢኻ። ክላ ኣድጊ ዝገበርካልና ደሓን ዋላ ሓደ ኢልካ፣ እቲ ናይ ተፈጥሮ ቴክኖሎጂ እዩ። እቲ ኸኣ ወዲ ሰብ ዘምጽኦ ብናቱ ቴክኖሎጂ ስለ ዝኾነ፣ ሕጂ ቴክኖሎጂ ግን ኣሎ ኸኣ ቴክኖሎጂ ኸኣ ድሕሪ ብዙሕ ዘመናት ሕጂ ዝመጸና ኸኣ ሃሳዪ ኮይኑ ኸኣ። ምሳሌ ንነገራት እተን ካምፓኒታት ይመስለኒ ንኽኸስባ ክብላ ዋጋታት ናይ ሰብ ረሲዐን፣ ንምሳሌ እዚ ኣፋውስ ሕጂ ንበል፣ ንሕና ንዕኦም ክነካፍእ ኢልና ዘይኮነ፣ ወዲ ሰብ እንድሕር ሰሲዑ ክቐትለካ እውን ይኽእል እዩ። ምናልባት ፍርቁ ነውራ ክኸውን ይኽእል። ምኽንያቱስ ን6 ዓመት ዘሕውየካ ፈውሲ ኩሊት ተሂቦምኻሲ 6 ዓመት ኮፍ ክብሉ እዮም ማለት እዩ። እቶም ኣብ ፋብሪካ ከምኡ ትጥርጥር ማለት እየ። በቲ ውሑድ ዘለካ ናይ ምምዝዛን ፍልጠት። ግን ንቴክኖሎጂ ምሉእ ብምሉእ ኣይኮነን። ሰብሲ በቲ ፕሪሚቲቭ ዝነበረ፣ በቲ ቀደም ዝነበረ ጥንወ ማለተይሲ፣ ፊልም ኣብ ፈላሚ ዝነበረ ነገር ንመለስ ክብል፣ እዚ ባዕሉ ንገዛእ ርእሱ ወይ ቅንኢ እዩ ወይ ብነፍስኻ ዘይምትእምማን እዩ። ሕጂ በጺሑ ከሎ ቴክኖሎጂ የሐጉሰካ ከሎ ሃሳዪ ኸኣ ኮይኑ። ምሳሌ ንስኻስ ባህልን ልምድን ያታን ክተእምኖ ትኽእል ወድኻ ኣብ ገዛ ኣቐሚጥካ ከለኻ፣ በዚ ንምሳሌ በዚ መጺኡ ዘሎ ኤሌክትሮና፣ በዚ መጺኡ ዘሎ ኮምፒተር፣ ንዕኡ ክቕሽሾ ዝኽእል፣ ካብ ባህሉ ከርሕቖ ዝኽእል፣ ንነፍሱ ከም ዘይኣምና ክገብሮ ዝኽእል፣ ናብ ዘይድሊ ቦታታት ከእቱ ዝኽእል ከኣ ኣምጺኡ። ክልተ ነገራት ኣምጺኡ። ፖዘቲቭ ኣምጺኡ፣ ኔጋቲቭ ኣምጺኡ። ሕጂ በዚ የፍርሃካ። ግን ምሉእ ብምሉእ ቴክኖሎጂ ዋጋ የብሉን ማለት እሱ ኢልካ እዚ ናይ ሳቨጅስ ኣተሓሳስባ እዩ። ማሲ እስካ ግን ከ ኣብ ውሽጢ ቴክኖሎጂ ከኣ ረብሓ ናይ ውሑዳት ክኸውን ይኽእል። ምናልባት ዓበይቲ ዘረባ ዝዛረብ ስለ ዘለኹ ኣየድልየንን ክኸውን ይኽእል እንድዩ። ናይ መስሓቕ ኢኻ ክዛረብ ዝግባእ። ጥልቕ ኢልካሲ ብዛዕባ ዓለማዊ ክዛረብሲ፣ እዚ ኸኣ ስቕ ኢሉ ገለ ክብሉኻ ክእሉ እቶም ዝሰምዑኻ ነው። ከምኡ ኮይኑ ይረኣየካ፣ ዋላ ከይተማሃርካ ከለኻስ። እተን ዘለዋ ካምፓኒታት ከምዚ ምሽ ኣሎ። ኣነስ እንዳ ኣቦይ ዓንዱ እንድሕር ከይደስ ንሕልናን ሓደ ንሕልና ትብዓት እዩ። ንሕልናን ንምንታይ ከኣ ትኸይድ ካልኣይ? ንኽውንነት። ሳልሳይ ከ ንስምዒት ትኸይድ። ሰለስተ። ቅድሚ ሕጂ ተዛሪብናሉ እንደ ንስምዒት እንድሕር ከይደ ዘይከውን ዘረባ ዝዛረብ። ንኣብነት? ንኣብነት፣ ቧዕ! ያኺዳነ! ብቐዳማይ እኳ ግደፎ። ምሳኻ ዘሎ ፍልጠትን ክእለትን እዚ እንታይ ሕጂ? ስምዒታዊ ኣዘራርባ ድሕሪኡ ክመጸካ ዝኽእል ብጥርሑ ስለ ትጽበ እዩ። ኣብ ክውንነት ትኣምን ድሕር ኮይንካ ከኣ ማእኸላይ ዘረባ፣ ከመይ ኣለኻ? ዓንደይ ኺዳን ደሓን ዶ ኣለኻ? ገለ ወላ ኣሉታዊ ነገር፣ እወ፣ ሕጂ ተቢዕኻ ማለት ወይ ክስታይ ዘይኮነሲ ዋጋ ተውጽእ ኣብቲ ሶሳይቲ ከእርም ይኽእል እዩ። እዚ ክውንነት ማለት እንዲ ስማዕ እንዶ ኪዳነ፣ ብቐዳማይ ዝገበርካዮ እኳ ልክዕ በዓል ግርማ እንዲኻ፣ ኣብታ ዘረባ እኮ ተጋጊኻ ኢኻ። ድሕር ኢልካ እዚ ክውንነት እዩ። ትብዓት ከ? ትብዓት ጨሪስካ ምስ ከምዚታት ኣይከይድን እዩ። ውፉይ ስለ ዝኾንካ ኣያ ኪዳነ ሓውካ ወልደንኪኤል ኣብ ዓዲ ተደርብዩ ከሎ፣ ሽው እዛ ከበድቲ ዘረባ እዩ ሕጂ የስጉጎካ ካብ ገዛ ተደርብዩ ከሎ እንታይ ክገብረልካ እዩ እዚ? 33 ገዛውቲ ብዚ ከለካ ወልደንኪኤል ወዲ ሓውካ፣ ካብ ወዲ ሓውካ ዝቐርብ ኣሎ። እዚ ሕጂ ትብዓት እዩ። እዚ ትብዓት ሕጂ የስጉጎካ። እንታይ ገደሰካ? ዝብል ኣሎ። እቲ እውን ንሱ ወይ ይምልስ እንዲ ዘሎ። እዚታት ንሱ ወይ ክውንነት ወይ ስምዒት እዩ ዘድልዮ። በርካ ክኸስብ እዩ ዝደሊ ብዓለም። እወ። መን ኢኻ ንስኻ ከምኡ ትብለን? ኣነ ወዲ ተኽላይ ኣነ። እንታይ መን ትብለን ዳ? ኣነ እኮ ክውንነት ተመርኪሰ እየ ዝዛረበካ ዘሎ። ሃበኒ ንዓይ ደ ኢለካ እየ። ትብሎ ትኽእል፣ ኣብዚ ተዋስኦ እንዲ። እወ። እንታይ ገደሰካ ናይ ወዲ ሓወይ? ኣይኮነን። ኣነ ዝተሰምዓኒ እየ ተዛሪበካ። ሰብ በይኑ ክበልዕ ጌጋ። ኣነ ጎረቤተይ ጠምዩ ከሎ ኣነ ክድረር ንዓይ እውን ሓጢኣት እዩ። እዚ ከቢድ እዩ፣ ክኸይድ የብሉ። መቑሽሽ ኣይቅበል፣ ስራሕ ኣይኣቱ። ምስቶም ክውንነት ዝኣምኑ ከማን ሕማቕ እዩ። እንታይ ገደሶ? ካብ እዞም ካልኣት። ካልኦት። እቶም ክውንነት ዝኣምኑ እንታይ ገደሶ? ማእኸላይ ዘረባ ግዳ ዘይዛረብ ሰብ ዘይከስብ። እዚኦም ነቶም ተባዕ ዝብሎም እዮም። ተባዕ ኣይግድሶም እዩ። እዋ። ክውንነትን ሓቅን ተዛሪቡ ወላ ኣብኣ ቅተል። ንሱ ሰዓይ ስጎ ኪደለይ በል ኪደለይ። ኣነ ስማዕ እንዶ ኣነ እኮ ክልምን ኣይመፀኹን። ኣነ እኮ ርሂፀ ካብ 100,000 2 ቅርሺ ዝኣኽላን እየን። ተባዕ እዩ። ለካ። ስምዒታዊ ኸ? ስምዒታዊ ኣያ ኸ? ኣኪ፣ ባዶ ኣይተዛረብካ ዘረባ። ተኹርዓኒ እኮ ኢኻ። ወላ ኣከዳድናኻ። ኢልካ እሱ። ናይ ብልቢ እየ ዝብለካ ዘሎ። ስራኻ፣ ኣተሓሕዛኻ፣ ስራሕኻ፣ እዚ እንታይ ደልዩ እዩ? ስምዒታዊ ረብሓኻ። ሽዑ እቲ ሰብኣይ ወላ እቲ ሓቂ ዘይምዃኑ እናፈለጠ ከሎ፣ "ጠባ፣ ሃብዮ እስኪ ምሳሕ ካብቲ ክስታይ፣ ሃብዮ እሞ፣ ኣብዛ ሃብዮ። ካልእ እንታይ ክቦ? እንታይ ኢኻ ትበልዕ ብጀኩ?" ኣያይ፣ ከም ዘለኻዮ። በቃ። እዞም ተጸጋጊዕና ንነብር ንገብሮ እዩ። እዩ ንኻልእ ዘይምጽራፍ እዩ። ኣብ ክውንነት ከ ብስራሕ ተተሓሓዘ ኢኻ ትዛረብ። ትረብሕ፣ ተርብሕ። እታ ረብሓኻ ግን እቲ ዝዓንተ ወይ ተዛረብናዮ ግን ተባዕ ሰብ ማዕረ ህይወትካ ክተካይዶ ኣለካ። እዚ ዕድመ ብሉን ውሑድ እዩ። ይስጎግ እዩ ከዓ ብዙሕ ሰብ ይጸልኦ እዩ። ሕጂ ኣብ ህይወት ዝነብራ ተሰማሚዕን ስምዒትን ክውንነትን። ክውንነት ነቶም ናይ ስምዒት ዝፈልጥዎም ብጉርሖም ይሕዝዎም እዮም። ኪት፣ ኪት፣ ኪት። ጽበል እንዳ። ተመሲሕካ ጥራይ ኪድ። እቲ ለባም ክውንነት ዝኣምን። ተመሲሕካ ጥራይ ኪድ። እሱ ባዕለይ ይፈልጦ እየ ነብሰይ ከመይ ገይረ ከም ዘካይዳ። ፈሊጡ ግን ኣሎ። ዕሽው ዝበለ ኣብ ክውንነት ተመረ ካዕ፣ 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 ኣይ ኪዳነ፣ ኣይ ኪዳነ እኮ ተስተውዕል። ክምሳሕ እኮ ኢልዎ። እወ። ያ። ከማኻ የለን ግደፎ ኖ። ኣነ እኮ ገርመኒ እኮ እዩ። ኣከዳድናኻ ኩሉ እኮ እዩ ዝብኻ። ኩሉ ብህይወት ዘሎ ኣከዳድናኻ፣ ዘረባኻ፣ ስነ ስርዓትካ፣ ኣብ ህይወት ዘለካ ኣረኣእያ፣ ኣወዳድቓ ዘረባ። ሽዑ ይቆርስ፣ ይምሳሕ፣ ይድረር። ቧ፣ እንታይ ቆርስ ዳ ደገ ወፅእ ወረ ዳሕራይ። ኣታ ዝዓይና። እዚ ወዲ እዚ፣ እዚ ወዲ እዚ ይበል ሰብ። እንቶም ካልኣት እኮ ይዛረቦም። ሰብ ማለት እዚ ወዲ እዚ። ሽዑ እሱ እናበልዐ፣ ኣዮ፣ ከብድኻ ዘመድካ እንድሕር ኮይኑ፣ ናይ ስራሕ ብቕዓት እንድሕር ዘይብልካ፣ ንነብስኻ ዘይትኣምና እንተኾይንካ፣ ኣብ ከምዚታት ትወድቕ እንዲኻ። ግን ኣብ መጨረስታ እሶም እውን ተኣኪቦም፣ ከላ ክብሉኻ ክእሉ እዮም ማለት እየ። ክውንነት ግን ምሉእ ብምሉእ ሓቂ ኣይኮነን፣ ምሉእ ብምሉእ ከዓ ስምዒት ኣይኮነን። ክውንነት ግን እንታይ እዩ? ረቢሕኻ ተርብሕ። ሰላም፣ ኪዳነ፣ ከመይ ኣለኻ? ጥዕና፣ ናይ ክውንነት፣ ሓንደ ኣለኻ? ገለ ሕጂ ንስኻ ትምልሰሉ ገለ። እታ ብቐዳማይ ተዛረብኩዋ ልክዕ ድያ? ምሽ ሕጂ እቲ ምሉእ ብምሉእ ክእርሞ ደልዩ ዘይኮንስ፣ መስመሩ ከትሕዞ፣ ምእንቲ እቲ ህይወት ጽቡቕ ክኸይድ። ኖ፣ ኖ፣ ሽዓ እኳ ተጋጊኻ ኢኻ ኪዳነ፣ ህድእ ኢሉ። ዋ፣ ኖ፣ ኖ፣ ከምኡ ክትብሎ ኣይነበረካን። ዘይከውን፣ እዚ ሕጂ ክውንነት እዩ። ማለት ምስ ሰብሲ ክትነብር ኣለካ። እንታይ ገደሰካ? ዋ፣ እንታይ ገደሰካ ጽላእ? ቀስ ኢልካ ዘይዛረቡ። ሕጂ እዚ ምስ ክውንነት ይተኣሳሰር። ምስቲ ሕጂ ይሰማምዑን እዮም፣ ምስቲ ስምዒት። እወ። ስምዒት ኩሉ እዩ ዝበካ። በርከ የብሉን ወላ ሓንቲ። ቡይ ኣንሳ እያ መብልዒቱ። ገጽካ፣ ኣከዳድናኻ፣ ኣዘራርባኻ፣ ወላ ሓዳርካ ወረብል። ባዕባብያ። ግደፎ እንዶ። ኣይ፣ ዝዓጠጥ ዓጠጥ ክትብል ከለኻ። ንዓጠጥ ዝብሉ እዩ ዝርኢ እምበር ባዕሉ ዓጠጥ ከብል ኣይደልን እዩ። ሕጂ እዚ እንታይ ይበሃል? ስምዒታዊ ይበሃል። እወ። እቲ ሓቅነት ዝዛረብ ግን ይስጎግ። ኪዳነ፣ ኣሕፊርካኒ እኮ ኢኻ። ከም ዘመዱ ገይሩ እንዲ። እንታይ ኣሕፊረካ ደኣ? ሓውካ ወዲ ሓውካ፣ ዓጽመ ስጋኻ ተደርብዩ፣ ኣብ 30 ገዛ ትነብር። ኣይ፣ ውድቀት እዩ እዚ። ምስ ገንዘቡ እኮ እዩ። እዋ። ነወ ተኽላይ ኣነ፣ ኣበይ ትፈልጠኒ ንስኻ ንዓይ? ወዲ ሓወቦይ እንዲኻ። ኩን እምበር ኣብ ጉዳየይ ክትኣቱ የብልካን። እንታይ ገደሰካ? ኪድ ውጸለይ ባዕልኻ። ኣነ ወዲ ተኽላይ ክልምን ድየ መጽየ? ኣነ እኮ እንዳ ሓወይ ኢለ እየ መጽየ እምበር፣ ርሂጸ ብርሃጸይ ዝነብር ሰብኣይ እኮ እየ ኣነ። እዚ ኣይሃበና። ምናዳ እቶም ስምዒታውያን ኣይንፈትዎን ኢና ዘረባ እዚ። ኣሃ። ሕጂ ንሕና ጠፊኡ ንብሎም፣ ምስቶም ክውንነት ተሰማሚዕና። ክላ እዚ ሰው ኢሉ ሓቂ ክብል ኣብኡ ሓቂቑ። እወ። ሕጂ ንሱ ዘስተውዕሉ ሰባት እዮም ዝፈልጥዎ። ኣነ ደኣ፣ ዋእ፣ እሱ ሕጂ ኣብ ጥቕኡ ጌጋ ክትገብር ኣይትፍጽም። ከጅግና እዩ። ንእሽተይ ጌጋ፣ ኪድ፣ ወላ ንዞም ስምዒት፣ ኪድ ሓሳዊ፣ ሰሪሕካ ግዳ ዘይትበልዕ። ኣብ ቅድመኻ እዩ ዝብለካ፣ ኣይሓምየካን እዩ ንሱ። ሰሪሕካ ዘይትበልዕ። ኣምላኽ ዝፈጠራ ትንፋሲ፣ ብሎቕመጽመጽ ከተንብራ። እንታይ ዝገበረ ትንፋስ እያ? ሽዑ ክትጻረፍ ኣይትኽእልን ኢኻ፣ ወላ ክትሃራረም ስለ ዝኾን፣ ከመይ ትብል? ስራቕ ጠማምታ። እወ። እግርኻ ከኣ ከም ትገብሮ። እወ። ሶሪ ከኣ የለን፣ ተጋግየ። ከመይ ጌርካ ክትብል ስራሕኻ እንድዩ። ወይለ፣ ምለስ። ክትደግሞ እንዲኻ። ሕጂ ሲ ኣብ ከምዚታት ተኣሳሰረ ነገራት እንድዩ። ናብቲ ካልኣይ ደረጃ ክንከይድ ከለና፣ ሕጂ እዚ ብዛዕባ ጃንኪ ፉድ ገለ ክብል ከላ፣ ሱፐር ፉድ ብሕጊ፣ ብስርዓተ ፍጥረት ዝበቖለ ነገር፣ ብስርዓተ ተፈጥሮ ስለ ተፈጠርካ፣ እስኻ ድማ ንዓኻ ከም ዘድሊ ስለ ተፈጥረ ኣይሃስየካን እዩ። ግን ንግድን ጉርሕን ሽርሕን ዝኣተዎ ኣበቋቑላ ማዕሪኡ ኸኣ ንዓኻ ጎባጥ ወይ ከኣ ወላ ገሊኦም ሕጂ ጃንኪ ፉድ ተበሊዖም ግመል ዝመስሉ ኣለዉ። ጥራይ ናይ ገጽ ስለ ዝበልዑ። ሕጂ ሲ፣ እወ፣ እዚ ሕጂ ሲ ዳይት ዝብልዎ ምግቢ ኣሎ። በቲ ዝነግሩና ገሊኦም ምሁራት፣ ቁሩብ ሰላጣ፣ ቁሩብ ስጋ፣ ቁሩብ ሓምሊ፣ ባላንስ ዳይት። እወ፣ ቁሩብ ኣደስ፣ ቁሩብ እዚ ሕጂ ተመዛዚኑ እንታይ ምስካ? ናይ ኩሊት፣ ናይ እግሪ፣ ናይ ርእሲ፣ ናይ ኣእዳው፣ ናይ መለጋግቦ፣ እወ። ናይ ዓይኒ፣ ሕጂ ተመዛዘነ መልክዕ ትገብር። እንድሕር ናይ እዝኒ ጥራይ እንድሕር በሊዕካ ከምዚ ናይ ከልቢ ከም ዝብል። ሕጂ እንታይ ይብሉኻ እቶም ምሁራት፣ ከምዚ ሓወይ፣ ከም ሰኣላይ ምሁር፣ ከምዞም ሰኣላይ ሕጂ ምሁር ሰብ፣ ናይ ቪታሚን ናይ እዝኒ ብዙሕ ኣሎ፣ ወይ መኣዛ ናይ እዝኒ ብዙሕ ኣሎ። ብርከ ዕጸፍ እንድዩ ከምዚ ኢሉ። እወ። ንኹሉ ሓላል፣ ንበዓል ኩሊት ሓሊፉ፣ ንበዓል ገለ መጺስ፣ ኣብዚኣ ኮፍ በል። ሕጂ ናይ ኩሉ ኢኻ ትበልዕ። ዳሕራይ ከኣ ኣብቲ መጽኻ ካልሽዩም፣ ፕሮቲን፣ ኣይሮን፣ ማይሮ፣ እዚ ኩሉ እንድሕር በሊዕኻዮ፣ ማዕሪኡ ቅርጽኻ ተመዓራርዩ፣ ልክዕ ከምቲ መሬት በጋባብ ተፈጥረት ዝፈጠራ ሓይሊ፣ እወ። ከምኡ ተብል። እዚ ጃንኪ ፉድ ተበሊዕኻ ከኣ ማዕሪኡ፣ ማዕረ ክላገጹ ዝገበርዎ ቀመማት ማዕሪኡ ትኸይድ ማለት እዩ። ቀደም ንምንታይ መሰልካ ከም ዝብለካ ዘሎ? ቀደም፣ ሕጂ ኣስተውዕል። ደርሆ ጉቡኣ ስለ ትበልዕ ነበረት፣ ጉቡኣ። ምሳሌ፣ ኣብ ከባቢ ናይ ገዛኻ ትገብራ፣ ጉቡኣ ንፋስ ትወስድ። ኣስተውዕል፣ ተፈጥሮ ቀሊል ኣይኮን። ጉቡኣ ንፋስ ትወስድ፣ ደርሃዊ ጠባይ ጌርካ ትሕዛ። ንደርሆ ዝግባእ ጠባይ። ባዕላ ተፈጢሩ እኳ፣ ተፈጢራ ኢልካ ምሽ ትድርብያ፣ ሽዑ ትበልዖ እንቋቑሖ ሰሙን ተጉስዕ። ጥዑም እቲ እንቋቑሖ። ሕጂ ዝመጸ እንቋቑሖ ምእንቲ ክኸስቡ፣ ዓጽሚ ጥሒኖም ይብወን። ቅድድም ናይ መንቀደመ ናብራ ክገብር እንዲ። እወ። እቲ እንቋቑሖ ክትበልዖ ከሎ ሕጂ ማዕረ ትሰራርሐን ማዕረ እቲ ወዲ ሰብ ተጋግዮ፣ ማዕሪኡ ኸኣ ንዓኻ ኸኣ የሕምመካ። ከምዚ ጎማ ዝበላዕኻ፣ እወ፣ ምስቲ ከብዲ ይንፋሕ። ካልኣይ ነገር ድማ ጋዝ ተብዝሕ ማለት እዩ። እወ። ሕጂ እንታይ ክርዳእካ? እቲ ዝወሃብ ዘሎ ንናይ ሰብ ድሕነት ዘይኮነ፣ ነቲ ንግዲ ምርባሕ እዩ። እወ። ሕጂ ኣብ ከምዚ ህይወት ስለ ንነብር ዘለና፣ ኣብቲ ቴክኖሎጂ እንዲና፣ ቴክኖሎጂ ዘዕበየናን ቴክኖሎጂ ዝሃሰየናን ኢልና ንገልጾ። ጽቡቕ ኣለኻ። ኣዎ። ጽቡቕ። እሞ ድሕሪ እዛ ሓጻር መሰጋገሪት ናይ EMN ክንምለስ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ መበል 11 ክፋል ዕላል ምስ ወዲ ጀበሊ ንቕጽል ኣሎና። ወዲ ጀበሊ ንቐጽል። እዋ። እዛ ዓንተወይ ዝበልካያ፣ እዞም ስምዒታውያን ዝበልካያ፣ መሲሎም ክነብሩ፣ ከምስሉ፣ ኣምሰሉ እዮም ዝብልዎም ወለድና ነዚኦም፣ ወይ ከኣ ዓለባ ጻዕዶ ካብልዎም፣ ከምስሉ ዝገብሩ፣ በቃ፣ ከም ዝበልካያ ክውንነትን ገለን ዘይኮነሲ፣ ንረብሖም ክብሉ ሰብ ዝሓባብሉ፣ ወላ ተጋግዩ ከሎ ዝበልካዮ፣ ከምዚ ኢልካ ጽቡቕ ጌርካዮ፣ ከምዚ ዝብሉ፣ ክምስሑ ምእንቲ ክድረሩ። ኣንተወይ ኣልዒልካለይ ዝነበርካ ዘጋጠመትካ ኣብዚ ሰሙን እዚ ኣብ ሓደ ሓዘን፣ እዋ። እስከ ንገሮም። ምስኣስ ትኸይድ ኮይና ተሰሚዓትኒ። እወ፣ ማለተይ ኣብ ሓደ እንዳ ሓዘን፣ መቸም እቲ ሓዘን ናይ ርኹባትን ናይ ስኡናትን ይፈላለ እንድዩ። እወ። ብባህሪ ግን እቶም ዘይፈልይዎ ሰባት፣ እቶም ነፍሶም ዝኸኣሉ፣ እቶም ናይ ክውንነት ዝኣምኑ እዮም። እወ። እቶም ተባዓት እኳ ልክዕ ጀጋኑ ስለ ዝኾኑስ፣ ኣብ ዘይብከ ይበኽዩን እዮም፣ ኣብ ዝብከ በኽዮም፣ ብውሽጦም ተረዲኦም ስምዒታውያን፣ ናይ ስምዒታውያን ዲና ንዛረብ ዘለና። እወ። እዚ ወልዲ እዚ ምጽእ ምስ በለ፣ ኮፍ ኢሉ የማን ጸጋም ምስ ረኣየ፣ እዚ በዓል ጸጋ ደቁ ሓደ ወዱ ይሕጸብ ነይሩ ነፍሱ። ኣሃ። እዋ። ኣበይ ኣሎ ምስ ካብ ደገ ዝመጸ ኢልካዮ። ኣብ ደገ ዝመጸ እዩ። እቲ ሓደ ወዱ ኸኣ ቴሌፎን ይገብር ኣሎ። እዚ ወልዲ ነቲ ብኽያት ኣህዲእዎ። ምኽንያቱ እቲ ብኽያቱ ንግዳዊ ብኽያት እዩ። ኣሃ፣ ክገብሮ ደልዩ። እወ፣ ኣብ ምስ ሕልና ተኣሳሰረ ኣይኮነን። ምጽእ ምስ በሉ፣ ኣይ፣ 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 መዓረ፣ ኣይ፣ መዓረ፣ ኣይ፣ መዓረ፣ ኣይ፣ መዓረ። ዋንታ ስቕ እንዶ በል። ወላ ንሕና ከማን። መጺኡ ግን ሱቕ ኢሉ። እወ፣ ሱቕ ኢሉ እንታይ ድዩ ሱቕ ዝበለ? ምኽንያቱ ነቲ ምዉት ክመልስ እኮ ኣይኮነን ዝበኪ ዘሎ። እወ፣ እወ። እቶም ካብ ኤውሮጳ ዝመጹ ደቁ ክርእይዎ። ክርእይዎ እሞ፣ ወይለይ፣ ነቦይ ዝሓዝነሉ እባ ሓዲስ ክሳዕ ሓፍ ኮፍ ዝብል መጺኡ። ዋው። ወላ ክልተ ሰሙንሲ ከርኢ። ናይ ክልተ ሰሙን ቀለብ ወላ እንተወሰድኩ ኢሉ እዩ። እይ፣ እይ፣ ኩሉ ሻዕ፣ ዓቕምኻ ትሑት እንድሕር ኮይኑ፣ ስምዒታዊ ኮይንካ፣ እወ። ኣብኡታት እንዳኸዘ፣ እይ፣ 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 ስርሑ እዩ፣ ኖ? እወ። ኣንታ ስቕ እንዶ በል። ዋ፣ ኣንታ እንታይ ኮይኑ እዩ? ኣንታ ይኣኽለካ እንዶ። እይ፣ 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 ኣንታ ረዳኢ እንዲ፣ እዛ ቦታ ወይ እንዲ፣ ሰላም ኢልዎ ይፈልጥ ነው እውን ሰብቲ። እቲ ወዱ ኸዓ ይዕዘብ እዩ ዘሎ። ይምዝግቦ ኣሎ ማለት ምስቶም ምሽ ኣለዉ። እዚ ካብ ምንታይ ተለዓለ እዩ? ኩሉ ሻዕ ወዲ ሰብ ኮንፊደንስ እንድሕር ዘይብሉ፣ ርእሰ ምትእምማን። ርእሰ ምትእምማን እንድሕር ዘይብሉ፣ ካልኣይ ነገር፣ ኣብ ክውንነት ተመርኮሰ ዘይኣምን ኮይኑ፣ ሱቕ ኢልካ ጥራይ ብንዓኻ ዝረኣየካ ዝገብር ተኾይኑ፣ ወላ ንስድርኡ እውን የሕፍሮም እዩ። ኩሉ ሻዕ ሰብሲ ብክውንነት፣ እታ ክውንነት ዝበልናያ ተመዛዘነት እያ። ክብረትካ ሓሊኻ፣ ክብረት ናይቲ ዝሞተ ምሕላው እያ። ኣታ ብርሃነ ሓወይ ገለ መለ ኢልካ ትበኪ ኢኻ ማለት ምስ ባህሊ ተኣሳሰረ እዩ። ስቕ በል ምስ በልካ ስቕ በል፣ እንታይ ደኣ እዚ ግን፣ እይ፣ እይ፣ ልክዕ ከምዚ ንዕኦም ብገዝኦም ዝሞተ፣ እወ። ንዕኦም ዝሞተ፣ እይ፣ እይ፣ ወረ ክነጥር ደልዩ፣ ኣንታ ኮፍ በል እንዶ፣ እይ፣ እይ፣ ከመይ፣ ከመይ፣ እይ፣ እይ፣ ተላኢኹ እዩ ወረ ዝመስል። እወ። ኣንታ ኮፍ በል በጃኻ ኢለካ። ዋ፣ ሕጂ ዝሞተ ዶ ክትመልሶ ኢኻ? ዳራይ፣ ኣይቆጽልዎ ማለት እዩ። ኣንታ ገባር ጽቡቕ እዩ፣ ኣንታ ገባር ጽቡቕ እዩ። ኣይሳላኻ እንደ ኣስመራ ዝነብር ነይረ፣ ኣንታ ገባር ጽቡቕ እዩ፣ ኣንታ ገባር ጽቡቕ። ብከም ስራሕ እንደ ወሲድዎ። እዋ። ወይለይ፣ እዚስ ማህያ እዩ ዝወስድ ነይሩ እዮም። እሶም ከኣ እቶም ቆልዕዎ ንላዕሊ ጥምቱ። እንታይ ኢና ክንገብረሉ ደኣ እዚ? ንታሕቲ ክጥምት፣ እቲ ካብ ኣውስትራልያ እዚ ንጎኒ ጥምት፣ እቲ ናይ ኢጣልያ ናብዚ ጥምት። እንታይ ኢና ክንገብር? ያይ መዓረ፣ ያይ መዓረ፣ ኣንታ ያይ መዓረ፣ ገዲፍካኒ ከይድካ። ዋ፣ ንዖም ከኣ ጥምቶም። እሶም ከኣ ጥምቱ ንላዕሊ ይዕዘቡ። እንታይ ኢና ክንገብር? ደገ ውጺና ዶ ክንቦ? ኮረሾ ዶ ክንቦ? እወ። ካብቲ ዘምጻናዮ ጎልፋ ንደቂ ሓወቦና ዝሓሰብናዮ ዶ? ከም ደም ወዲ ሓወቦና ክንሪኦ? ሕጂ እዚ እወ። ስምዒታዊ ኣበኻኽያ ይበሃል። ስምዒታዊ። ሕልናዊ ኣበኻኽያ ዋላ ክውንነት እውን ኣሎ። ልክዕ ይስምዓካ እዩ። መኽሰብ እናደለኻ ከለኻ ነብስኻ ስለ ትኣምን ዕርክነት ዘኪርካ ይበሃል። ሕጂ ኩሉ ሻዕ እዞም ስምዒታውያን እንታይ እዮም ዝኾኑ? ንዕኦም ብዝረኣዮም እዮም ዘብሉ። ሰብ ኣይሕልዉን እዮም። ሕብረተሰብ እብለና ኣይብሉን እዮም። ንዖም ብስምዖም ዝኸዱ ስምዒት ድማ ድሕር ተብር ኮይንካ ኩሉ ሻዕ ሸቶኻ ክትወቅዕ ኣይትኽእል። ከምኡ ኢሉ እውን ክኸስር ይኽእል እዩ። ስኢልካ ኣይኮነ፣ ስኢልካ መኽሰብ ኣይኮነ። ኣማዛዘንቲ ሰባት ኣለዉ። ስማ እስኪ ኢልዎ እቲ ወዱ ክሓትት ትኽእል እዩ። እዚ ወዲ እንታይ ምስ ኣቦ ይሰርሕ ነይሩ? ኣይሰርሕን በላ። ምናልባት ጉርሕታት ዘሕለፈ ክኸውን ይኽእል። ትፈሽል እኮ ኢኻ፣ ስምዒት የፍሽለካ እዩ። ካልኣይ ከ እንታይ ይብል? እንታይ ቤተሰብና ድዩ? ኣይኮነን። እቶም ዘለዉ ዶ ርኢኹምዎ ዶ ትፈልጡ? ምናልባት ካብቲ ቀጢን ጸብሒ በለ ሃብዎ መታለሊ እውን ክብል ይኽእል። ኩሉ ሻዕ ግን ነብስኻ ተኣማሚንካ እንድሕር መጺኻ ከይሓፈርካ ሰብ ንሰብ ሓዉ ክሕግዞ ይኽእል እዩ። ዋላ ሓደ ሰብ ዝፈትወካ እንድሕር ኮይኑ፣ ኣነ ሓወይ ሰሪሑ ዝበልዕ ደቁ እንድሕር በዚሖም፣ ኣብ ክውንነት ማለት እየ። ክውንነት ማለት እንታይ ማለትካ? ማዕረ እቲ ጅግና ክትከውን ኣይትኽእልን ኢኻ። እሱ ሓደ ባህሪ እዩ፣ ፍሉይ እዩ፣ ውሑዳት እዮም። ግን ክውንነት እዞም ማእኸልቶም ሚድየም እንድዮም፣ ንሳቶም ዝግባእ ንዝግባእ ይገብርሉ። ኣስተውዕል። ዝግባእ ንዝግባእ በታ ምስታ ህይወት ትኸይድ ድሕር ኣለ ርኢኻ ኣለኻ፣ ክረድኣካ። ኣነ ክረድኦ እኽእል። ክረድኦ ዝኽእል እንታይ ምስካ ተሰማሚዕኻ ምንባር ህይወት ስለ ዝኾነ፣ ወይ ካብኡ በሊጸ ገለ ኣይኮነን፣ ወይ እሱ ካባይ በሊጹ። ግን ስምዒታዊ እንተኾይንካ ዘይግባኣካ እውን ትሓስብ ኢኻ። ስምዒት ኳሳ ንዓኻ ዘይግባእ ነገር እንድሕር ትሓስብ ኮይንካ፣ ኩሉ ሻዕ ዕዉት ኮይንካ ክትወጽእ ኣይትኽእልን። ኣሎ ተጸሪፍካሉ ትወጽእ ማለት እዩ። ስለዚ ሰብሲ ስምዒታዊ ክኾንሲ ዝኸፍአ ዕድል እዩ ማለት እዩ። ካልእ እስከ ምናልባት ርእይቶኻ ክትበሉ ኸኣ፣ ንኣብነት ኣብ ደገ ኣሕዋትና ኣለዉ፣ ከታተልዎ ዘለዉ ኸኣ ዝበዝሕ ከኣ እሳቶም እዮም ኣብ ደገ። እዚ ንዛረቦ ዘለናስ ምስኦም ዳርጋ ንዛረብ ዘለና እዩ፣ ምስኦም ኢና ንዛረብ። ጽቡቕ። ክለዓል ዘለዎ ኮይኑ ይስምዓኒ። ብርግጽ ኣሕዋትና ኣለዉ ብደገ፣ ኣዕሩኽትና፣ ተዓቢትና ክኾኑ ይኽእሉ፣ ደቂ ትምህርትና፣ ደቂ ክላስና ዝነበሩ፣ ብዝተፈላለየ ኣጋጣሚታት ንፈልጦምስ ግድን ክህልዉ እዮም። ኣይዝክሩኻን ክትብል ኣይትኽእልን ኢኻ። ግን ምስ ምንታይ የተኣሳስርዎ ኮይኑ ይስምዓኒ ኣነ፣ እቲ ምዝካርስ ምስ ምስዳድ ገንዘብ ዝመስሎም ኣለዉ። ድውል ኣቢልካስ ከመይ ኣለኻ ጥራይ ከም ዝበሃል ዘይመስሎም ኣለዉ። ቴሌፎን ደዊልካሲ ከመይ ኣለኻ ጥዕናኻ፣ ከመይ ትኸውን፣ ሰላም ክብለካ ኢለ እየ፣ ዘኪረካ እሞ ከመይ ኣለዉ ስድራ። እዚ ንባዕሉስ ዋጋ የብሉን ድዩ ወዲ ጀበሊ? ግድን ወላ ኣብዚ ቅንያት በዓል ክኸውን ከሎ ጨሪሾም ጠፍኡ፣ ዋላ ኣሕዋትካ ከይተረፉ ከምኡ ጠፍኡ። ኣሕዋትካ ዋላ ኣዝማድካ በሎም ገለ ገለ ምስኡስ መሰነይታ ደልዩ ግድን ድዩ ከምኡ ክኸውን? ርሑስ በዓል ከ ክብለካ ክድውል ኣይክእልን ድዩ? ርሑስ በዓል ጥራይ ደው ኢሉ ርሑስ በዓል፣ ንኣብነት ልደት መጽእ ኣሎ፣ ድውል ኣቢልካ ርሑስ ሓድሽ ዓመት፣ ርሑስ በዓል ልደት ጥራይ ከ ክበሃል ኣይከኣልን ድዩ? ነቲ ርክብስ ክሳዕ ክንደይ ሃስዮ እዚ ትብል? እዞም ናይ ሎሚ ቴሌፎን ትገብረሎም ስምዒታውያን ደለይቲ ሕውነት ኣለዉ፣ ብስምዒት ሰላም ዝብሉኻ ኣለዉ። እቶም ኣብኡ ዘለዉ እውን ኩሎም ሓደ ክኾኑ ይክእሉ እዮም። ንኽጀሃሩ ቴሌፎን ዝገብሩልካ ኣለዉ። ሕልና ወቒስዎም ሰብ ንምንታይ ይህሰ ኢሎም ቴሌፎን ዝገብሩልካ ኣለዉ። እዚ ሰብሲ ይግብኦ እዩ፣ ምስኪን እዩ፣ ሓውና ነይሩ፣ ቀደም ደሞዙ እውን ውሑድ እዩ። ደሓን እዚአንሲ ሰብ እኮ ኩሉ ክገብረልካ ኣይክእልን ንብል ዘለና። መሰረተ ህይወት ናህካ ዕድል እዩ። ናይ ወዲ ሰብ ወሰኽ እዩ። ግን እቲ ወሰኽ ብምስንዓቕን ብትዕቢትን ብጃህራን ዝተመስረተ ዘይኮነስ ብሕውነትን ብሕልናን ዝተመስረተ ሕውነት ክኸውን ኣለዎ። እቲ ቴሌፎን ዝገብረልካ ንዓኻ ንምንታይ ይገብረልካ ኣሎ ክፈልጥ ኣለዎ። ንዓኻ ዝገብረልካ ዘሎ፣ ንዓኻ ኤውሮጳ ገዲፉካ ከምኡ እውን ክህሉ ይኽእል። ንሕና ኣይንፈልጦምን፣ ልቢ ሰብ ኣይፍለጥን እዩ። ኤውሮጳ ከም ዝኸደ እሞ፣ ብቕዓቱ ንኸርእየካ ዝዛረብ ተኾይኑ ሕውነት ኣይኮነን። ረእየኒ ክርእየካ፣ ረእየለይ እውን ክኸውን ይኽእል። እቲ ቴሌፎን ካብዚ ዝገብር እውን ስምዒታዊ ኮይኑ፣ ኖ፣ ኣነስ ከርብሓኒ እዩ፣ ካብዚ ዘለኒ ጸገማት ከውጽኣኒ እዩ፣ ካብ ጉልበትካ ንጉልበትካ ምሉእ ብምሉእ ኣራኺስካ፣ ምሉእ ሓላፍነት ንዑ ተሽክም፣ እዚ በለጽ እዩ። ስምዒት ኢኻ በለጽ። እቲ ቴሌፎን ዝገብረልካ እውን ማዕረ እዩ። ግን ኣብ ሕውነት ተመርኮሰ እንድሕር ጌርካ፣ እዚ ሰብኣውነት ይበሃል። ወላ ናብ ሕልና እየ ትንሽ ሰብኣውነት። ሃሎ፣ ከመይ ኣለኻ? ጥዕና፣ ደሓን ዶ ኣለኻ? ብርሃነ ሓወይ፣ ከመይ? ኣብ ኣሜሪካ እንድየ ዘለኹ፣ ከመይ ኣለኻ? ወላ ነምህሮም ኣለና ማለት ኣይኮነን፣ ናይ ሕልና ከመይ ከ? እወ፣ ደሓን ኣለና፣ ጽቡቕ ኣለና። እወ፣ መሃር እንድየ ዘለኹ፣ ሓንሳእ ከኣ ሰርሐ ገለ መለ። ኣንታ ብርሃነ ሓወይ፣ ከመይ ከ? እዚ ካብ ሕውነት ተላዕለ ክኸውን ይኽእል። ከመይ ኣለኻ? እንተ ኸኣ ደሓን ኣለኹ፣ ከመይ ኣለኻ ኸ? ዋይ፣ ተነፋፊቕና ወደይ፣ ዝሕውነትና። ካብ ዘይተበለጽቲ ማለት እዮም እዚኦም። ከመይ ኣለኻ? ደሓን ደለኻ? ጥዕናኸ? ገለመ? ደሓን ደለኻ? ዋይ፣ መዓስ ደኣ ክትመጽእ ኢኻ? መዓስ ኢና ወደይ ክንረኣየ? ቀሪብና። ሕጂ እንታይ ይብል እቲ ሰብኣውነት ስለ ኣበይ ደኣ ትሰርሕ ኣለኻ? እቲ ናይ ቀደም ቁሩብ ድኽመቱ ስለ ከምዚ ኢለ፣ ከምዚ ኢለሲ ኣብ እንዳ እከለ እሰርሕ ኣለኹ። ቁሩብ ምምሕያሽ ኣይረኣኻን? ክንደይ ከ ወሊድካ? ሰለስተ። እዚ ከም ተዋስኦ ኢና ንሰርሖ ዘለና። ኦኬ። በል ኣነ መቸም ዝኾነ ኮይኑ ዓጺቕ እንድዩ እዚ ዓዲ፣ ግን በይንኻ ይብላዕን እንድዩ። መቸም ንሻሂ ዝኾና ገለስ ወላ 50 ዶላር ክሰደልካ እየ። እቲ ኸኣ ምሉእ ብምሉእ በለጽ ናይ ሰብ ስለ ዘይደሊ፣ ደቁ ከዕቢ ስለ ዝደሊ፣ ዋእ፣ ኣታ እንታይ ወላ ሓደ ዘይሕውነት ደሊና እምበር ባዕልኹምሲ እንታይ ኣበይ ክንደይ ድልየታት ዘለኩም ገለ መለ ትብል ተኾይኑ፣ ንሱ ኸኣ ሕውነቱ የጥቅዖ ኣሎ ማለት እዩ። ስምዒታውያን ከ ናብኦም ንእቶ። ብርሃነ። ሚስኮል እዮም ዝገብሩ። እወ፣ ሚስኮል። ኣሎ፣ ከመይ? ጥዕና፣ ከመይ ኣለኻ? ጥዕና ከ? ደሓን ደላ? ዋይ፣ ገዲፍኩምና ከይድኩም በቃ። ንሕና ተዋሪድና፣ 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 ኣብኣ ይጅምር። እወ፣ ተዋሪድና ኣብዛ ዓዲ ከይድና እንታይ ትመምሰካ? ናፊቕናኩም ዶ እዛ ዓይነት? እወ፣ እወ፣ ማለት እሲ፣ ተዋሪዱ ብናብርኡ። ይሕሽክሾ እዩ ዘሎ። እወ። እንታይ ይብሎ? ማ፣ ኣነ ደኣ ወላ ሓደ፣ በቃ ናብራይ ተዳኺሙ እንድዩ፣ ወላ ሓደ የብለይን። ኣኽ፣ እዛ ዓለም እዚኣ ወደይ፣ ሳላ ጽቡቕ እንዲያ ዘለኻ፣ ኣታ፣ ኣኽ፣ ስማዕ እንዶ፣ ኣብኣ ኣቱ፣ ኣብታ ድልየታቱ። በጃኻ እባ፣ እዛ ፌስታ እዚኣ እስከ ከም ገለ፣ ወላ ንዓኻ እናዘከርኩ ከሕልፋሲ ሕሰበለይ ደኣ፣ ሕሰበለይ። ሕጂ ንሱን ቅንዕንኡን እዩ። ሕጂ ዝስከፍ ኣሎ ኖ። እወ፣ ደሓን መቸም፣ ብሕጂ ብኣሜሪካ ሕማቕ እዩ፣ ጽቡቕ እዩ ዘይኮነሲ፣ ትሓስብ ኢኻ ኖ። ንዝመጽእ ዕድልካ፣ ኩሉ ሰብ ክገብረልካ ኣይክእልን እዩ። ክትገብሮ ዝደሊ ቀዳማይ ደረጃ ተትሕዞ፣ ወዲ ኣሞኻ፣ ወዲ ሓትነኻ፣ ጓል ሓወቦኻ ኣብ ዓዲ ዝሓመመት፣ ብኡ ኢኻ ትሕልና ዘለዎ ጥራይ ሽሩፍ ዝደሊ። እወ። እቲ ግን፣ በጃኻ፣ በጃኻ፣ እዛ ፌስታ እዚኣሲ ንዓኻ ኣሚነ እየ። ዋእ። ዋእ ከማን ኣይብሎን እሱ። እወ፣ መቸም ኣታ ውራድ ሓወይ፣ ኣይ፣ ኣሜሪካ እኮ ከምዚ ስቕ ኢልካ ገንዘብ ትሓፍሰሉ ኣይኮነን። ኪድ ዋእ፣ ግደፎ እንዶ። ካልእ ይትረፍሲ፣ ትንፋስ ናቱ ምርካብካ ከማን ዝገሪቡካ። በጃኻ ኢለካ ክትመወት ኣለካ። ክንደይ እሞ ክሰደልካ? ልክዕ ከምዚ ምስኡ ዝሰርሕ 200 ዶላር ተኽኢልካ። ተኾነ እኳ 250 በጊዐይ ሓሪደ ዓገግ ክብለላ እዛ ኣስመራ ሽምካ እናዘከርኩ። ንዓኻ ሒዘ እንታይ ስኢነ? ሕጂ እዚስ የሕፍር እዩ። እዋ። 250 እሞ ዓገግ ባዕሉ ወላ 500 ይስደድ ናቱ ዓቕምታት እዩ። እዋ። ግን ከምኡ ክትብል ከለኻ ሰብ እውን ይጸልእ እሱ። ካብ ኣስመራ ቴሌፎን ኣግደፈና በጃ። ኩሉ ሰብ ከምኡ ይጽይቑልካ ነዞም ቀሰይ ኢልና ሕውነት ንደሊ። እዞም ቀሰይ ግን፣ ሃሎ፣ ከመይ ኣለኻ? ጥዕና ደሓን ደለኻ? ከመይ ኣለኹም? ከመይ? ኬዳ? ኣታ ተረሳሲዕና እምበር፣ ከመይ ኣለኻ? ደሓን ደለኻ? ሃበኒ እውን ኣይበሃል፣ ነውሪ እዩ። ንኣብነት ከመይ ጥዕና? ባእ፣ ናፊቕናካ፣ ከመይ? ደሓን ዶ? እሞ ኣሜሪካ እንታይ ትገብር ኣለኻ? ከምዚ፣ ከምዚ ጽቡቕ፣ ደሓን፣ ደሓን ኢና፣ መቸም ንነብር ኣለና፣ ገለ ስቕ። ናይ ሕልና ጉዳይ። ቻው፣ ቻው። ቻው፣ ቻው። ስምዓኒ፣ ኣብርሃን ዓርከይ፣ ሶሪ፣ ብዙሕ ክስታይ እኳ ኣይብልናን፣ ግን መዘከርታ ገለ መለ ኩልና ኣሕዋት እንዲና፣ ገለ ክሰደልካ እየ ገለ። ንስኻ ከማን ናይ ስክፍታ ትገብር። ክላእ፣ ኣታ እንታይ ኮንካ ኣታ፣ ንባዕልኹም ኣበይ ኣለኹም ወደይ? ኖ፣ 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 ደሓን፣ ወላ ሓውነት እዩ፣ ዘይዓቕመይ እየ ክገብረልካ። እዚ ሕጂ ገዛይ ትሃሲ ነብስኻ። ምናልባት እቲ ከምኡ ዝበሎ ሰብ ከም ሓላፍነት ይወስዶ። ኣሃ። ከም ዲዩቲ ይወስዶ። ሓላፍነት ይሰክሞ። ሓላፍነት ይስከሞ። ሕጂስ ወይ ምስ ስድራይ ከባእሰኒ እዩ፣ ወይ ኣብ ኣስመራ ክብለኒ ኢሎ፣ ከምዚ ምሻሉኻ እዞም ገለ፣ ዋለ 250 ከም ገለ ከይዱ ንዕሩኽቱ ዝዛረቦ። ጥዑያት ዕሩኽቱ ተረኺቡ ትኽስእኒ። እዋ። ኣታ ከምዚ፣ ከምዚ፣ ከምዚ እንድዮም ኢልና ሓደ ዓርከይ ገለ ኣብ ከተማ ዝፈልጦስ ቴሌፎን ገይሩ ከምዚ፣ ከምዚ ኢልኒ። ነናካ ኣረኣእያ ኣሎ። እቶም ሓላፍነት ዝስምዖም ሕማቕ ግበረ፣ ክላእ 250 እንተ ትለባም፣ 250 እንዳ ኣንታ ንሓወይ፣ ዋ፣ ኣብዚሕዎ፣ ዋ፣ ወላ ሕውነት ይሃሎ። እንታይ ድዩ? ወዲ ኣሞኻ ድዩ? ኣይኮነን። ወዲ ኣኮኻ ድዩ? ኣይኮነን። እንታይ ደኣ? ስቕ ኢልና ኣብ እንዳ ሻሂ ኢና ንፋለጥ። ዋ፣ ስራሕ ደኺሙ ይበሎ፣ ወላ ሓራይ፣ ወላ 60 ስደደሉ ስራሕ ደኺሙ ኢልካ። ሕጂ ፈረሱ። ከምዚ እንታይ ድዩ? ከምዚ በስመራ ሽሙ ጽይቖ። ንኻልኣይ ሓቶ ሕጂ ዘይሓላፍነታዊ ኢሎ። እቲ ካልኣዩ ሕጂ ካብ ክልቲኦም መን መረጸ? ሰላም ከመይ? ኣታ ተሸጊረ እንዲ ሓደ ዓርከይ ገለ መለ ካብ ኣስመራ ሎሚ ቴሌፎን ገይሩለይሲ 250 ናብዚ ፌስታ የድልያኒ ገለ መለ። እንተለካ ኣቦ፣ ትልካ ኣቦ፣ ኖርማል፣ ይኽየፍካ እሱ። በቃ። በቃ። ሕጂ ካብ ክልቲኦም መን መረጸ እዩ? ሃቦ። ዋ፣ ኣታ ትርኢ ደለኻ ንኣነ ሕጂ ንገዛ ርእሰይ ነደይ ብቐዳማይ ኣይሰደድኩላን። ኣስመሪኖ እንድዩ። እዚ ከተማውነት ኣብ ደገ ሽሞም ከደ ናይ ስድራ ቤት ኣይግድሶምን። ኣስመሪኖ እንድዩ። ወዲ ከተማ ዲኻ? ወዲ ከተማ፣ ኤልቪስ። ዘዘሎ ስደደሉ በጃኻ ኢለካ። ዘዘሎ ወላ 300 ጌርካ ስደደሉ። ኣደይከ? ነዴኻ 50 ዝሰደላ። ዋ፣ ወላዲተይ? ኣስማሪኖ እንዲኻ? ኣስማሪኖ ወላዲተይ ስድራ ቤተይ ዶ ይብል እዩ። በዝማሪኖ ብኸምኡ ዝመዝንዎ ኣለዉ። ኣይ ንሱ እንዲ ከቃልሓልካ ማለት እዩ ብኻልእ ኣዘራርባ። እወ። እሱ እዩ ሽምካ ከቃልሓልካ። ኣብ ኣስመራ ወዲ ሹቕ ብለካ ኸኣ እሱ። 250 ተሰዲድካ ኣሎ። ዋ፣ እታ ወዲ እቲኣ ተቐይፈኒ። ምስ ዝመጽእ ካልእ። እወ። ከመይ እንታይ እዩ? እንታይ ስለ ዝኾነ? ትገልጽ ኣለኻ ተጨኒቐ። 200 50 ተዲድለይ። ተዓጒዘ፣ ተዓጒዘ። ጽቡቕ ከማን ንስድራይ ሓጊዘ ከማን ኣይብሉኒ። ናይት ተሓጒዘ። እናዘከርናዮ ንስብ ናይት። ባዕ! ኣለለለ። ለሚኑ ንሳ። እወ። ተተረ። ምስ ኣልማዝ ከይድና። ተኸይፍና። እወ፣ ተኸይፍና፣ ገለ መሳሰ። ውድዮ እዩ እሱ። እዚ ሕጂ ከተማውነት ብናይ ገሊኦም ኣተሓሳስባ እዩ። ከተማውነት ዘይኮነ፣ ኣብ ክውንነት ንጽጉም ሓውካ ብዓቕምኻ ምርዳእ፣ እሱ ምስ ክውንነት ተመርኮሰ እዩ ማለት። ጽቡቕ። ክስታይ ዝገብሮ ኸ ወዲ ጀበሊ? እዚ ናተይ ኣረኣእያ እዩ። ናስካ ኣረኣእያ እዩ። ተሸጊሩ እኮ እዚ ጸገምና፣ ብሓቂ ጸገም ዘለዎ፣ እዚ ጸገም እዚ ኣጋጢሙኒ ትብል፣ ዋላ ኣብዚ ንዘሎ። ኣብዚ ንዘሎ በሎ፣ ዋላ ይቕረብ ይርሓቕ ሲ፣ ክሕግዘኒ ይኽእል እዩ ንትብሎስ ገለ ጸገም ገጢሙካ፣ ከምኡ ክትብሎ እሞ ጭቡጥ ነገር ተኾይኑ ጸገም ዘለዎ ኣይኮነን፣ ሰብ እንዳተሓጋገዘ እዩ ዝነብር። ገሊኦም፣ ሰበይተይ ሕርሲ ተታሒዛ ከምዚ ኮይነ፣ ወደይ ከምዚ ሓሚሙኒ፣ ሰበይተይ ከምዚ ኮይና ኢሎም ዘመኽንዩ ኸ እንታይ ትብሎም ነዚኦም እስኪ? ዘይኮነ እኮ እዩ። ኣነ እንታይ በሃላይ መሲልካ? ከም ብሓድሽ ከኣ መቓቒልና ከኣ ንምለሶ እንዲና ነቲ ዘረባ። እወ። ክውንነት ዝኣምን፣ ስምዒት ዝኣምን ጅግና ዝበሃል ኣሎ። ጅግና ጨሪሱ ከምዚታት ኣይኣቱ። ኣብ ክውንነት ተመርኪስካ ከምኡ ክትኣቱ ከለኻ ግን፣ ንምሳሌ ኣብ ክውንነት እንድሕር መጺና ሕጂ፣ ቆልዓ ከተዕብዮ ዘይትኽእል ተኾይንካ ክትወልዶ የብልካን፣ ነውሪ የብሉን። ሚንስ ክሳዕ ንስኻስ ኣብ ካልኣት ተጸጊዕካ እንድሕር ውላድካ ትጽበ ኮይንካስ፣ እቲ ውላድ እውን ብኣኻ ኣይክኾርዕን እዩ። ቆልዓ ሓምሊ ብሊዕኻ ዲኻ? ሻሂ ኣስቲኻ ዲኻ? ኣነ ኣለኹኻ፣ ኣነ ኣቦኻ ኢልካ ብሕልናን ብውሑድ ምግብን እንድሕር ኣዕቢኻዮ፣ ዝያዳ ካብ ብሎቕመጽመጽ ዝመጸ ገንዘብ ንሱ እዩ ሰብኣይ ዝኾነልካ ማለት እየ። እንታይ ማለት እየ? ግን ኣጋጣሚ ኮይኑ ጽጉም ኮይንካ ኢሉ ተረዲኡ፣ ብዘይ ትዕቢት፣ ብዘይ ምስትንዓቕ፣ ብዘይ ምንሻው ዝህበካ ሓውካ ከም ዕርክነት ድሕር ኮይኑ፣ እቲ ቆልዓ ህሰ የለን። ግን ነፍስኻ ኣውዲቕካ፣ ካብ ካልእ እንታይ ምኸ መስረቱ? ዘይከውን ስለ ዝኣምኑ፣ ኣብ ሓንጎሎም ዘለዉ ዘይከውን፣ ዘይከውን ዝኣምን ከኣ ስምዒታዊ እዩ። ሕጂ እዚ እንድዩ፣ ግን ኣብ ክውንነት ተመርኪስካ፣ ምናልባት ተጨኒቕካ እንተኾይንካ፣ ብጎኒ ኢኻ ትዛረብ። እስኪ ከመይ? እወ። ሰላም ኪዳነ፣ ከመይ ኣለኻ? ጥዕና ደሓን ደለኻ? ኣለና፣ ጽቡቕ ኣለና። ኣታ ወደይ፣ ኣነሲ ወዲ እኮ እዩ ነይሩኒ፣ እዚሲ ተማኸር ኢኻ ኖ፣ ሰብ እዋ። ካይትሃሲ። እዋ። ወዲ እኮ እዩ ነይሩኒ፣ ሕጂ ኣጋጣሚ ኣነ እዚኣ ስራሕ ኣብ ዘየድሊ ግዜ ሰበይተይ ስለ ዝሓረሰት፣ ቁሩብ ናይ ጠስሚ ሽግር፣ ቁሩብ ከኣ ማለት ኣብኡ ስለ ሓማተይ ዘላስ ከምዚ ኢለ ሽግር። ሕጂ እንታይ ይብል ኣሎ ማለት እዩ? እወ። ብዙሕ ነገር ኣጻፊፈ እየ፣ ገለ ገለታት እንድሕር ኢልካ፣ እዚ ክውንነት እዩ። እቲ ክውንነት እንታይ በሃለ? ዘይምትህስሳይ እኮ እዩ እቲ ክውንነት። ሕጂ ርእ እታ ዘረባ፣ ከም ተዋስኦ፣ ባዕሉ ንዘረባ። ሰላም ኪዳነ፣ ከመይ ከ? ጥዕና? ወይ እብራሂም ንበል። እወ። ስማዕ እንዶ እብራሂም ሓወይ፣ ከመይ ከምዚኣ፣ ከምዚኣ፣ ወላ እታ እብራሂም ሓወይ፣ ኣነሲ ኢድካ ምሃብካ ኣይፈቱን እንድየ። ግን ኣጋጣሚ ኮይና፣ እዘን 2800 ኣብዚ ቅርቀርቀር ቅረ ናይ ቆልዑ ከፊለ፣ ክልተ ቆልዑ ኣለውኒ ገለ መለስ። እዚኣ ግን ቁሩብ ናይ ጠስሚ ጎዲላንስ ፊኖ ስርናይ እኳ ጥሒነ ገለ መታት ከመይ ይመስለካ? ክውንነት እዩ እዚ። እወ። ሕጂ እንታይ ትብሎ ኣለኻ? ኩሉ ነገር ኣጻፊፈ እየ፣ ግን ኣለኒ ገለ። ገሊኦም እኮ ሙሉእ ናይ ሕርሲ እዮም ዝብሉኻ፣ ናይ ስምዒት። ሓሪሳስ እንታይ ይገብር የብለካ። በቃ። እንታይ ይገብር? እንታይ ትገብር ዲኻ? ወረ ኢዱ ከምዚ እዩ ዝገብሮ? እወ። እንታይ ይገብር እየ ሕጂ ኣነ? ጠስሚ የለ። ምሸላ ኣይጠሓንኩ። ጣፍ የለ። ሓማተይ ከ እንታይ ክትብለኒ እያ? ከም ንስኻ ዘመርዓኻዮ? እወ። ንስኻ ጉድ ወሪዱ እኳ እዩ። ከመይ ትብል ንስኻ? እዋ። በቃ ጨሪስካ ዋላ ሓንቲ የብልካን። እወ። ኣይሓፍርን እኮ እዩ፣ ደግማ ከዓ ካልኣይ። ዋላ፣ ዋላ። ዋ። ገዛኸ? ዋላ ሓንቲ በቃ። ኣነ ወረ ነብዕ። ኣነ እኳ ተዘይምርዓው ምሓሸኒ። ሕጂ ለዋህ እንድሕር ኮይንካ ከ ብልዋሃትካ ትጻወት ከኣ እሱ። ሕጂ ንስኻ ከኣ ክትበክር ደንሱ። ሶ፣ ሶ፣ በጃ ሃይለካ፣ ሶ፣ በጃ ሕማቕ ኣይተርእየና፣ በጃ። ኖ፣ ኖ፣ ብዘለ ቴሌፎን ንገብር እምበር። ኖ፣ በዓል ዘሰኝ። እዛ ገረመድን ክመጸኪ። ኣይ ናይ ገረመድን። ሓደ ሓውና ኣሎ፣ ዓርክና ከምዚ ስቕ ኢሉ ምሳና ዝዝውር ገለ ስቕ ኢሉ ኣብቲ ገዛ መጺኡ ዘዕልለኒ። ሃሎ፣ ኢማ፣ ሰራሕተኛ እንድያ። ክንደይ ዘድልየካ? ኣብ ቴሌፎን ወላ ሓንቲ የብለይ። ዋዕ። ፈሓም የብለይ፣ ዘይቲ የብለይ፣ ሽጉርቲ የብለይ። እወ፣ ፈቕዶ ከዓ እሱ ሽጉርቲ ዝብሎ። ሽጉርቲ ክልተ ከይኣኸለካ ኣሎ። ከም ድላይካ ኣብኡ ትሒቱ ማለት እዩ። እወ። ጠስምኸ? ጠስምሲ ወላ 2 ኪሎ እንተ ትገብረለይ። 2 ሊትሮ። 2 ኪሎ። ኪሎ። እወ፣ 2 ኪሎ። 2 ኪሎ እንተ ኣይግድሶምን እዮም እዞም ስምዒታዊ። ዋ፣ 10፣ ከም ወድኻ ኣይኮነን ዶ ተብሎ። 10 ኪሎ ዶ? ማእኸለካ? ኖ፣ ኖ፣ 10 ኪሎ ዶ መጥሓናልካ ስርናይ? ረዳ ናይቲ ስምዒታዊ። 20 እባ እንተ ትገብረለይ ኣይምሓፈርኩን። ትገጸይ ረእዮ፣ ኣይምሓፈርኩን። ይድምረን ሽዑ። ሃሎ፣ እሳ፣ ክመጸክ እንድዩ፣ እጃ ኢለ ከተዋልና። ሓራ፣ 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 ከምዚ ኢኻ ዝበካ። ቀቢጹካ እንድዩ። ሓራ፣ ሓራ፣ በጃ ኢለካ ተፈናስካ። ሃሎ፣ እስሚ ገለ ገለ ደማሚሩ ክንደይ መጺኡ ኣሎ? 3330 ከምዚ ናይ ሉቺ። እዛ ከምዚ ዝእወት 3333 ሃብዮ። ሕራይ። ኪዳ በልኒ ኤልሳ። ግራሴ፣ ግራሴ፣ ናይ ዋጋ የቐኔለይ ገለ ብኸማን ኣይኮነ። ግራሴ፣ ግራሴ፣ ግራስ፣ ብጣዕሚ ተቐይመ። ሰቲርካኒ ኢሉ ይኸይድ። ርኢኻ፣ እዚ እዩ ዘሎ ጸገም። እዋ። ምስ ኣዕሩኽቱ ከይዱ፣ ኣረቂ እናሰተየ፣ እቶም ካብኡ ዝተሓቱ ብስምዒት ከኣ ዝዛረብ። ኣይግድሰንን እዩ ኣነ። ትሰትዩ ትሕጎሱ ወላ ኣነ ምሳኻ፣ ምሳኻ ምዚ ካልኣይ ዘይደግሞ። ከምዚታት ስለ ዘለዉ ባህርያትና ዝተፈላለዩ እዩ ማለት እየ። ብሓቂ። ስለዚ ሲ ንወዲ ሰብ ክትቀርቦ ከለኻስ ሕልና፣ ሕልና፣ ሕልና እኳ ኻ ክንደይ ናይ ካይትረኽቦ ሰብኣውነት ካብ ሰብኣዊ ጠባይ ዝወፀ ዘይኮነ። ገሊኦም ከኣ ክሳይ ዝገብሩ ኣለዉ። ከም ትብሎ ዘለኻ ተመጻዲቖም፣ ለሚኖም፣ ምሽ ኣለካ ሓንቲ የብለይን ኢሎም ኣብ ብርኪ ወዲቖም ዝረኸቦስ ባዕሎም፣ ናቶም ገይሮም ዘቕርቡኻ ኣለዉ። እዎ፣ ወረ ትዕቢት ኣለዎ። እዋ። እንድሕር ምናዳ ካብኡ ዝተሓትካ እንድሕር ኮንካ፣ ተስ ትበላ ሓደ። ባዕለይ ከፍለልካ እየ። ዝተሓተ እንዲ። እቲ ዝለመነ እዩ። እዎ። ኖ፣ ኖ፣ ንሱ እኳ ማለት እዩ ስምዒታዊ እንድዩ። እወ፣ እስኪ ከመይ ይብል? ዘይኮነ ክመስል ስለ ዝደሊ። ተስ ትበላ ባዕለይ ከፍለልካ እየ፣ ሓደ ጸገም የለን። እሞ ክደግም ዶ? እሎ ተስተሓተ ኸዓ። ድገም ወላ ሓደ፣ ኖርማል። እሞ ለሚኑ ይምጥይዎ ኸዓ እቲ ገንዘብ። እወ፣ ተመጻዲቑ እዩ ዝበሃል። ተመጻዲቑ። እወ፣ ለሚኑ ሕጂ ንስኻ ንዓኻ ካልእ ኾነልካ ኣሎ። እወ፣ ኦፍ ኮርስ። ንስኻ ሃበኒ ክብሎ ከሎ ኸዓ። ስምዒታዊ እንዲ፣ ኩሉ ስምዒት ኮይ። ስምዒታዊ ማለት እንታይ ማለት እዩ? እወ። ዘይኮነ ክመስል፣ ኩሉ ብዘይኮነ ዝመስል ማለት እዩ። ከምኡ ኢሉ ክነብር ድዩ ማለት ድዩ እዚ? እወ፣ ኦፍ ኮርስ። ንሱ እንዲ እቲ የጋጥሙኻ ዶ ከምዚኦም? እወ፣ ክትገልጾም ኣይትደሊን ኢኻ፣ እወ። እምበር ኣሎ፣ የጋጥም። እወ፣ የጋጥም፣ ገለ መለ፣ ዋላ እቲ ናይ ሃቡኒ ዓይነቶም እወ። ከቢድ እዩ። ዓይናውጣ እዮም። ወዲ ጀበለ ከመይ ኢኻ እስኪ ንኣብነት ከም ሰብ ክትሽገር ትኽእል? እወ፣ ተስገር ክጎድለካ ክእል ከም ዝበልካ። እወ፣ እወ፣ ዋላ ሓደ ክትመጽእ ገለ መለ፣ ንሕና እውን ሓቂ ሓይሽ፣ ሕጂ ክንሕሱ ዶ ኮይንና ዳርጋ ግን እቲ ጸጋግዓ ኣገባብ ክህልዎ ኣለዎ። ከመይ ኢና? ሰብሲ ናብ ሓዉ ጽጋዕ እንድዩ፣ ከም ዘይህሰ። ከም ዘይህሰ ማለተይሲ፣ 100,000 ይኸስብ ኢሎም ኸ ኣበይ ትእውዶ ንስኻ? ብኸምኡ ዘጽንዑ ኣለዉ። ፋብሪካ ናቱስ ኣብ ዓመትሲ ንምሳሌ ኣብ 2 ወርሒ 100,000፣ እዚ 100,000 ሲ ሰሪሑ፣ ጽዒሩ፣ ደኺሙ፣ ሓሲቡ፣ ማነጅ ገይሩ፣ ኦዲት ገይሩ ዘምጾ እዩ። እዚ ኣብ ክውንነት ኢና ንዛረብ። ነዚ ክትቀርቦ ከለኻ ብልክዕ በቲ ዝኸስቦ ጌርካ ኣይኮንካን ትቐርቦ። መጀመርያ ብሕውነት ኢኻ ትቐርቦ። ከመይ ትብሎ ንኣብነት? ከመይ ኣለኻ? ጥዕና ደሓን ዶ ኣለኻ? ከመይ እሞ ንዓናይ እንዶ መስተ ንስተ ገለ መለ ክብለካ ከሎ ኣይደሊን እየ ትብል። ኣነ ከይደ ገለ መለ ተበልካሲ ንዓኻ እውን ጽቡቕ እዩ። ምኽንያቱ እቲ ከምኡ ዝብሎ ዘሎስ ናይ ብቑዓት ኣዘራርባ እዩ። ማዕሪኡ ክትሰርሕ ኣለካ ገለ መለ። ኣነ ደሓን ዋላ ሓደ ሻሂ ሰትየ ከይድ ከምሳስ ኣይምስን እየ ገለ። ምቕሉል ኮይንካ ምቕራብ ንገዛእ ርእሱ ሓደ ምስ ክውንነት ከላግበካ ዝኽእል እዩ። ሕጂ ምስኣን ዘይምስኣን ዘይኮነስ ስእነት እውን ኣገባብ ኣለዎ ማለት እየ። ምስ ርኹብ ዘራኽብ ስእነት፣ ስእነት እውን ኣይጽዋዕን እዩ። ግን ከምቲ ገንዘብ ከም ናህካ ጌርካ እንተቆሪጽካ ስምዒታዊ ኢኻ። እታ ስምዒት እንታይ ድያ? ሕልምታት ማለት እኮ እዩ። ንነገራት ከምዚ ንዓኻ ዝብጽሓካ ጌርካ ምውሳድ። ንስኻ ከም ዝሰኣንካ እሞ ንስእነት ከም ዝወረደካን ነቲ ስእነት ብኽውንነት ጌርካ ተኣልዮ። ሰብሲ ዝግብኦኻ ትሓቶ። ብርሃነ ኣብ ጅባኻ ባኒ ሒዘ ክኸይድ ደልየ። ባንስ ከቢድ እዩ። ወላ ጽባሕ ገለ ክበካ ትብል ከለኻ፣ ኦፍ ኮርስ፣ ነቲ ሰብ ትሃስዮ የለኻን፣ ነብስኻ ትሃስዮ የለኻን፣ ኣብ ክውንነት ይምርኮስ። ንስኻ እኮ ሰበይትኻ ከም ዝሓረሰት፣ ከይሓረሰት ኮላ፣ ናይ ጠስምታት ወሲድካ ዘይትገዝኦ ወሲድካ ዘይትመልሶ ከይድካ ብኡ ክትርአ እንድሕር ደሊኻስ ሙሉእ ዕድመኻስ ክሓልፈልካ ኣይክእልን እዩ ማለት እዩ። በርከ ናብራኻ ምስኡ ተመርኮሰ እዩ። ዝገርም እዩ። ገለ ኣለዉ ግን ንኣብነት ኣብ ደገ ዘሎ ሲ፣ ገንዘብ ከም ዝቆጽሊ ዝሽምጥጦ ዝመስሎ ኣሎ። ስለ ደለይ ጥራይ ከኣ ዝብል ኣሎ። ከምኡ ድዩ? ንሶም ከኣ እንታይ እዮም እዚኦም? ስምዒታውያን። ኣሃ፣ እዚኦም ብዝመስል ዝነብሩ እኮ እዮም ስምዒታውያን። እወ። እቲ ገንዘብ ስ በቃ ንነገራት ብንዕኦም ዝጥዕሞም ይረኣዮም። ከምዚ ኣሜሪካ ከይድካ ጥሩምባ እናነፍሑ ዝቕበሉኻ ኮፍ በል ኣብ ገዛ ኣሜሪካ ክትወጽእ ከለኻ ኣብ ኣፍ ደገ 30,000 ኣብ ኣፍ ደገ ዝጸንሕ ከምኡ ዝወስዱ ኣለዉ። ከምኡ ርድኦም። ኣረኣእያ እወ፣ ብዙሕ ኣረኣእያታት፣ ግጉይ ኣረኣእያታት እኮ ኣሎ። ከምዚ ብኣሜሪካ ገለ ስኢልካ ኪድ ኢልካስ ከምዚ ፕሮዳክት ብኸመይ ሰብሲ ብኸመይ ገሊኦም ሰባት ኣለዉ ባናና ክበልዕዋ ከለዉ ባናና ተሕፍሮም። እንታይ ሰሪሐላ? እንታይ ማይ ኣስትየላ? ዝብል ሰብ ክትከውን ኣለ። እዚ ክውንነት እዩ። ወላ ብልዓያ። ኣለዉ ሰባት ዘይጸዓሩሉ ካብቲ ዝጸዓሩሉ ንላዕሊ ክበልዕዎ ዝደልዩ ኣለዉ። ከቢድ እዩ። እዚ ከቢድ እዩ። ስምዒታዊ ስለ ዝኾነስ ኣብ ክውንነት ስለ ዘይነብር ሓደ መዓልቲ ሽግር ተመጺዎ ክጥቃዕ ይኽእል ማለት እዩ። ንክውንነት ክትኣምነሉ ኣለካ ማለት እዩ። ተዓቢ ነገራት እኳ ወላ ኣይትብጻሓዮስ፣ ሕጅስ ኣብ ክውንነት ስእነት፣ ኣብ ክውንነት ርኽበት የከባብረካ እዩ። እሞ ወዲ ጀበሊ፣ መበል 11 ክፋል ኢና ሎሚ ጌርና ዘሎና። መበል 12 ክፋል ከኣ ኣብ ዝቕጽል ሰሙን ከነቕርብ ኢና። ሽዑ እውን ተዳሊኻ ክትመጽእ ተስፋ ንገብር። በዚ ሎሚ ዝቐረበ ተኸታተልትና ዓጊቦም ተዛንዮምሉ እውን ክኾኑ እናተተስፈና ንሰናበት ኣሎና። ንምክትታልኩም ሎሚ እውን ነመስግን። ከም ሎም ክንራኸብ ኢና። ሰላም።